ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ሻድሻይ ክፋል። ረዘነ ኣብ መርከብ ፈለግ ኒል ተሳፊሩ ዝጀመሮ ጉዕዞ ገና ኣየብቅዐን። ካብ ማርሳ ኮስቲ ዝነቐለት መርከብ ንጻዕዳ ኒል በንጻር ዋሕዙ እናሰንጠቐት ቁልቁል ንደቡብ ክትጓዓዝ ጥራይ ሰሙን ክትመልእ ሓደ መዓልቲ ተሪፉ ኣብ ዝነበረት ዕለት ከኣ ምድረ ሰማይ ብኸቢድ ደበናን ዘይንቡር ጻዕቂ ግመን ዝጸልመተ። ጸሓይ ወጋሕታ ኣየድመዐን። ጸርግታቱ መሬት ከይተንከፈ በቲ ጸሊም ደበና እናተዋሕጠ ደኣ መኸነ። እታ ዓባይ መርከብ ግን ትኸይድ ነይራ። እቲ ዘገምታ ጉዕዞኣ ግና ኣብ ልቢ ረዘነ ሻቕላ ፈጠረ። ብልቡ፣ "ኣንታ እምበር ዶ ከተብጽሓናያ?" ዝበለ እውን፣ እቲ ቅድሚ ሕጂ ኣብ ህይወቱ ኣጋጢምዎ ዘይፈልጥ ዓይነት ክሊማ ስለ ዝሓደሶ ምንባሩ ድሒሩ እዩ ተረዲእዎ። እቲ ኣብ ልዕልታ መርከብ ኣንጠልጢሉ ዝጸንሐ ሰግለለት ምስቲ ብጫ ግመ ንድሕሪት ገጹ እናተሳሕበ ብዝኸደ መጠን፣ እታ መርከብ ካብቲ ተጎቢኣቶ ዝጸንሐት ጸልማት ቀትሪ ቀስ ብቐስ እናወጸት፣ ብጫ ብርሃን ኣብ ዝተነጽፎ ሰፊሕ ፈለግ በቲ ህዱእ ኣካይዳኣ ኣንሳፈፈት። ኣይጸንሐን፣ ብርሃን ጸሓይ ከም ልቡ ኣብ ዙርያ እቲ ከባቢ እናመልአ ኸደ። ነዚ ባህርያዊ ክስተት ዝተዓዘባ ኣዒንቲ ረዘነን መጓዕዝቱን ብተምሳጥ ፈዘዛ። ብሻቕላን ስንባድን ጸምልዩ ዝጸንሐ ገጽ ረዘነ ምስ ምቕንጣጥ ናይቲ ደበናን ግመን በርሃው በለ እሞ፣ ሕልሚ እናመሰሎ ንኸባቢኡ ብተምሳጥ ከድንቕ ጀመረ። ናብቲ ስግረይ ዝነበረ መሬት ኣዒንተይ እንተለኣኽኩ፣ ብዘይካ ሕጽር ሕጽር ዝበለ ሳዕሪ መሰል ኮይኑ፣ ኣብ ርእሲኡ ጨናፍር ዝበዝሖ ብሓረግ ዝተጠናነገ ሓጸርቲ ኣግራብ፣ ዓበይቲ ኣግራብ ኣይረኣኹን። እቲ ሓረግ ብኽቱር ምስፍሕፋሕ መሬት ይኹን ሓመድ ዘይትርእየሉ እዩ። ሕልፍ ሕልፍ ኢሉ ኸኣ እቲ መሬት ብነዋሕቲ ሻምብቆ ዝተሸፈነ እዩ ክብል ኣብታ ጥራዙ ኣስፊርዎ ኣሎ። ንረዘነን መጓዕዝቱን እቲ መዕለቢኡ ዘይነጸረሎም ጉዕዞ እዚ ጥራይ ኣይኮነን ኣርእይዎም። እቲ ጉዕዞ ብዝቐጸለ መጠን እቲ ምስጢርን ትሕዝቶን ናይቲ ከባቢ ኪኖ ምርኣይ ኣፎም ክኸፍቱ ደረኾም። ኪኖቲ ገማግም ፈለግ ብእኩብ ደው ንዝበሉ ጸለምትን ገዘፍትን ፍጥረታት ዝረኣየ ረዘነ፣ "ትርእዮም ዶ ኣለኻ እዞም ሓራምዝ?" በሎ ንብጻዩ። "ኣብቲ ቀላይ እውን ረኣዮ፣ ጉማሬ እነሀልካ። ኣብቲ ታሕቲ ኸኣ ርአ፣ ዓበይቲ ዓሳታት ኣለዉ።" ክልቲኦም ተጓዓዝቲ ኣብቲ ከባቢ ብዝረኣይዎም እንስሳታትን በብዓይነቶም ኣግራብን እኳ እንተተዛነዩ፣ ልቢ ረዘነ ግን ንጾር ሻቕላኣ ገና ኣየራገፈቶን። "ኣንታ እዚ መገዲ ይውዳእ እንድዩ፣ ዳርጋ ሰሙን እኮ ጌርና" በሎ ንብጻዩ። "እንድዕሉ፣ ሕጂ እውን ገና እዩ ዝመስል" መለሰሉ ረዘነ። እታ መርከብ ጉዕዞኣ ትቕጽል። ረዘነ ነቶም ጥራይ ነብሶም መርበቦም ዘርጊሖም ዓሳ ዝገፉ ዝነበሩ ሰባት እናረኣየ ሓደ ነገር የስተብህል። እቲ ሰፊሕ ቀላይ ዝመስል ፈለግ እናጸበበ ይኸይድ ነበረ። እቲ ብኽልተ ጎኒ ዝነበረ ገማግም ከኣ ናብታ መርከብ ዝቐረበ መሰለ። እቲ ስፍሓት ፈለግ ካብቲ ዝነበሮ እናጸበበ ካብ 100 ሜትሮ ዘይሓልፍ ኮነ። ኣብቲ ማእከል ቀላይ ከኣ ብብዝሒ ቆጽለ መጽሊ የንሳፍፍ ነይሩ። ጸሓይ ክትዓርብ ከላ ወርቃዊ ብርሃን ኣብቲ ማይ ይዓልብ እሞ፣ እቲ ከባብን ኣግራባቱን ከኣ ጸሊም ድነ ይጉልበቡ። ግዜ ምርኽኻብ መዓልትን ለይትን ቀስ ብቐስ ይሰላሰል፣ በቃ እናረኣኻዮ ማለት እዩ፣ ይብል ረዘነ። ሻብዐይቲ መዓልቲ እውን ከምታ ቅድሚኣ ዝነበረት ዕለት ደሓን ከም ዘይወዓለት፣ ኣማሲኡ ነቲ ኣርዓድን ከቢድን ደበና ምስናይ ግመኡ በርቅታት ኣሰንያ ኣሕሊፋ። ኣብ ሻምናይ መዓልቲ ምሸት ብፍላይ እቲ ቀዝሒ ዝተሰከመ ግመ ጥራይ ተሪፉ። ኣዝዩ ትሒቱ ስለ ዝሓልፍ ነቶም ኣብታ መርከብ ዝነበርና ተሳፈርቲ ዝገደፈልና የብሉን። ኣነን ብጻየይን ከኣ ከምቶም ካልኦት ርጉድ ዝበለ ክዳን ኣይነበረናን። ሃንደበት መገሻ ንሱ እዩ ትርፉ። ንጉዕዞ ዘድልየኒ ነገር ክሓስብ ዘይምኽኣለይ ድሒሩ እዩ ተረዲኡኒ። እንታይ ዶ ክትሕዝቶ ነይሩኒ? ብኽቱር ዛሕሊ መላእ ኣካላተይ ከም በዓል ዓሶ ኣንፈርፊሩ እዩ። ከምታ ተካል ለይቲ እቲኣ ኣጋጢሙኒ ኣይፈልጥን። እታ ጥራዝ ዘስፈረቶ መረረ ረዘነ እዩ። እታ ብኤድዋርድ ሆግላንድ ዝተጻሕፈት መጽሓፍከ እንታይ ትብል? ንጥራዝ ረዘነ ኣሞንጊየ ረኣኹዋ። ለካ እዚ ንበዓል ረዘነ ምውዳእ ኣብይዎም ዘሎ ጉዕዞ ፈለግ ኣመና ነዊሕ እዩ። ንሳቶም ኣይፈለጡን እምበር፣ ካብ ካርቱም ንጻዕዳ ኒል ሒዝካ ናብ ጫፍ ደቡብ ኣስታት 1100 ኪሎ ሜተር እዩ ንውሓቱ። ካብ ኮስቲ ንጁባ ኸኣ 80 ሚእታዊት ናይቲ ርሕቀት ይሽፍን። ሕጂ እውን በዓል ረዘነ ኣይፈለጡን። ኪኖቲ ልብኻ ዘህንን ጽባቐ ባህሪ እቲ ከባቢ ብኣዝዮም ሓደገኛታት ኣራዊትን ንበብዓይነቶም ሕማማት ዘቃልዑ ለመምትን ሓሸራትን ዝመልአ እዩ። ንረዘነን ብጻዩን ግን ዛጊት ብዘይካቲ ኣብ ኣዕጽምትኻ ዝኣቱ ብርቱዕ ቀዝሒ ካልእ ተጻባኢ ኣይጓነፎምን። ነታ ፈዛዝ መርከብ ኣሚኖም ጥራዮም ብተስፋን ትዕግስትን ዝጓዓዙ ዝነበሩ። ከም ነፍሰ ጾር መዓልታት እናቖጸሩ ናብ ጥራዝ ረዘነ ኣበልኩም። ኣብታ ታሽዐይቲ መዓልቲ ንኣሽቱ ኣጓዱን ነዋሕትን ጸለምትን ነበርቲ እቲ ከባቢ ምስ ረኣና፣ "ሕጂ ጁባ ኣቲና" በልኩ ምስ ነብሰይ። እቶም ሰባት ከምታ ዝተፈጥርዋ እዮም፣ ክዳን ዝበሃል የብሎምን። ኣብ ብጫካ ዝተኸበበ ኣጓዱታት ሰፊሕ ናይ ባናና ጀርዲን ነይሩ። ብርክት ዝበሉ ሰብኡት ናይቲ ዓዲ ኸኣ ኣብተን ደሴታት ዝመስላ ዓድታት ናብቲ ገማግም እትው ኢሎም ዓሳ ይገፉ ነይሮም። "ኣብ ቃጽዖታት ከኣ ይዘርኡ" ክትብል ጦብላሕታ ረዘነ ዘስፈረት ጥራዝ ነቲ ንረዘነን መጓዕዝቱን ዘገረመ ተርእዮ እውን ኣይጎስየቶን። "ረዘነ፣ ትሪኦም ዶ ኣለኻ እዞም ሰባት ጥራይ ነብሶም?" ክብል ንመጓዕዝቱ ተዳህዮም። "ኣይገርመካን? ወዶም ጓሎም እሞ ኸኣ መንእሰያት እዮም። ደቂ 18 20 ዓመት መንእሰያት ከመይ ኢሎም ብሓደ ክኾኑ ይደፍሩ? ገለ ይስሕቱን?" መጓዕዝቲ ረዘነ ብግዲኡ ሓተተ። "ኣነ ነቲ ቀደም ነይሩ ዝበሃል ፍልመ ደስነት እዮም ኣዘኻኺሮምኒ" ወሰኸ ረዘነ። በዚ ኣየብቅዐን፣ ነቲ ብመልክዑ ወዲ እቲ ከባቢ ዝኸውን ዝበሎ ካልእ ተጓዓዛይ ብዓረብኛ ብዛዕባ እቲ ንዕኡን ንብጻዩን ዘሰከፎምን ዘገረሞምን ተርእዮ ክውከሶ እዩ መሪጹ። "እዞም መንእሰያት ንዓቕሚ ኣዳምን ሄዋንን ኣኺሎም እዮም። ሕፍረቶም ከይረኣዩ ወይ ከየደፋፈሩ ኣየሰክፉኻን እዮም።" እቲ ወዲ እቲ ከባቢ መጀመርታ ንኽልቲኦም ጠመቶም እሞ፣ "ባህሎም ንዘይፈልጥ ከምኡ ክመስሎ ይኽእል እዩ፣ ግን ኣዝዩ ተሪርን ዘይምሕርን መነባበሪ ሕጊ ኣለዎም። ሕጎም ጽኑዕ እዩ። ሓደ ወዲ ኣብ ልዕሊ ዝኾነት ጓል ኣንስተይቲ ሕማቕ እንተፈጺሙ ወይ ሓይሊ ተጠቒሙ እንተዓሚጽዋ ከቢድ መቕጻዕቲ ይጽበዮ። ካብ ዓቕሙ ንላዕሊ ዝኾነ ብዝሒ ክኽሕስ ወይ ብሞት ክቕጻዕ እዩ ዝብየኖ። ስለዚ ኩሉ ሰብ ነዛ ሕጊ እዚኣ ዝጥሕስ የለን። እቲ ጽኑዕ ሕጊ እውን ናብ ከምኡ ገጽካ ክትደፍር ኣይኽእለካን እዩ።" መልሲ ወዲ እቲ ከባቢ ንረዘነን መጓዕዝቱን ብሩህ እዩ ነይሩ። ኪኖ ርእስኻ ምንቕናቕ ካልእ ሕቶ ኣይሰዓብሉን። መጽሓፍ ሚስተር ኤድዋርድ ኸ ብዛዕባ ደቀባት እቲ ከባቢ ጠቓቒሳ ኣላ። "ደቡባውያን ናይ ከብቲ ሰባት እዮም። ስርዓተ መውስቦኦም ብኸብቲ እዩ ዝኸይድ። ሓደ ወዲ ዲንካ ክምርዓው እንተኾይኑ ካብ 40 ክሳብ 50 ከብቲ ከም ህያብ ንኣቦ መርዓት ከበርክት ኣለዎ። መምዘኒ ዕቤትን ደረጃን እውን ከብቲ እዮም። እቲ ብዙሓት ከብቲ ዝውንን ክቡር እዩ። ብሄር ኑዌር እውን ካብ ኣባሓጎታቶም እናተወራረሰ ዝመጸን ዝቕጽልን ጥሪት ከብቲ ኣለዎም።" ጥራዝ ረዘነ እውን ንኸብቲ ደቡባውያን ብዝምልከት ዘስፈረቶ ጦብላሕታ ኣለዋ። እታ መርከብ ቀስ ኢላ ስለ እትጓዓዝ፣ ብቐረባ ኢኻ ንኹሉ እቲ ኣብቲ ከባቢ ዘሎ ነገራት ትርእዮም። ኣሓ ብብዝሒ ርኢና። መብዛሕትኤን በረሂትን ዳርዔታትን እየን። ኣብ ዓድና ጸሊምን ጻዕዳን ዝሕብሩ ከብቲ በርሃ ወይ በሪህ፣ ቀይሕን ጻዕዳን ዝሕብሩ ጥሪት ድማ ደሪዕ ኢና ንብሎም። መብዛሕትአን ኣሓ ነዋሕቲ ኣቕርንቲ ዘለወን ኮይነን ቀርቃራት እየን። ረዘነ ኣብቲ ህልም ዝበለ ጫካን በረኻን ብዝሪኦ ነገር ብትዝታ ንድሕሪት ምምላሱን ንዓዱን ስድርኡን እናዘከረ ምድፍናቑ ኣየቋረጸን። ኣብ መንጎቲ ምስ መጓዕዝቱ ዝጀመሮ ዕላል ሃንደበት ዝን ይብል እሞ ብሓሳብ ይውንጨፍ። "እንታይ ደኣ ዕልል እባ?" ይብሎ መጓዕዝቱ። "ሕራይ፣ ሕራይ፣ ነዕልል" ይብል ንስለ መልሲ። "ካብ ንብገስ ሎሚ 10ይ መዓልትና ኮይኑ ሓቀይ?" "ልክዕ ኣለኻ፣ 10ይ መዓልትና። እምበር ዶ ዝውዳእ መገዲ እዚ?" በለ ጉዕዞ መርከብ ዝነውሖ ረዘነ። ገና ሕጂ እውን በዚ ኣካይዳኣ ኣበይ ከይሰልጠና ኢልካ ኢኻ? እምበር ዶ መርከብ እያ እዚኣ? በለ መጓዕዝቱ። እታ መርከብ ግን ሰብ ዝበለ እንተበለ ኣካይዳኣ ኣይቋረጸትን። በንጻሩ እኳ ደኣ መሊሳ ከም ዝኸነበት ኣድጊ ኮሰስ ክትብል ተራእየት። ካብኡ ናብኡ ፍጥነት ጉዕዞኣ ዝያዳ ከዝግም ዘስተውዓለ ረዘነ፣ ካብቲ ኮፍ ዝበሎ ብድድ ኢሉ ናብ ሓደ ጎኒ ናይቲ መርከብ ብምኻድ ክዕዘብ ጀመረ። እታ መርከብ ሓቃ እያ። እቲ ፈለግ ኣብ ክንዲ ከም ልባ ከተንሳፍፍ ዝገድፋ፣ ገማግሙ መመሊሱ እናጸበበ ዳርጋ ክቕርቅራ ተቓሪቡ ነበረ። ረዘነ ስግኣት ሓደሮ። ምስ መጓዕዝቱ ተጠማመቱ። መሊሶም ናብቲ ኣብ ትሕቲኦም ብማዕዶ ዝረኣዮም ዝነበረ ፈለግ ኣቋመቱ። እቲ ፈለግ እናተፈናጨለን እናጸበበን ይኸይድ ስለ ዝነበረ፣ ኣብ ገለ ገለ ኩርናዓት ነታ መርከብ ምጥዋይ ይኸልኣ ነይሩ። እቲ ቀላይ ዳርጋ ምስቲ ጽፍሒ መሬት ማዕረ ማዕረ እዩ ነይሩ። ፈለግን መሬትን ዳርጋ ተሓዋዊሱ ክትፈልዮ የጸግመካ፣ ትብል ጥራዝ ረዘነ። እታ መርከብ ግን ደው ኣይበለትን። ከባቢ ሰዓት 4:30 ድሕሪ ቀትሪ ኣቢሉ ይኸውን ግን ምሉእ ብምሉእ ደው ኢላ። ኦሮማይ ገለ ኮይና ኢልና ናብ ቅድሚት ገጽና እንተኸድና፣ ብድሕሪ እቲ ደርብታት ናይቲ መርከብ ሓንቲ ንእሽቶ ዓዲ ርኢና፣ ዝበለ ረዘነ ናብ መጓዕዝቱ እናረኣየ፣ ኣንታ እዚኣ ግድታ ጁባ። ኣይ፣ ኣይመስለንን። ጁባ ደኣ ዓባይ ከተማ ደይኮነትን፣ መለሰ መጓዕዝቱ። ነታ ንእሽቶ ዓዲ መን ምዃና ኣጣይቑ። ቡሪ ትበሃል ንእሽቶ መዕረፊት ምዃና ፈለጡ። እታ መርከብ እውን ገለን ኣራጊፋ፣ ገለን ጽዒና ድሕሪ ሓደ ሰዓት ተበገሰት። ብኽልተ ጎኒ ገማግም ናይቲ ፈለግ ተጸጊማ እናንሳፈፈት ጉዕዞኣ ቀጸለት። ኣይጸንሐን፣ ድሕሪ ውሑድ ሰዓታት ጸሓይ መዓልታዊ ዕማማ ዛዚማ ብምዕራባዊ ኣድማስ ክትወሓጥ፣ እታ ድምቕቲ ወርሒ ኸኣ ሰተታ ብሩር ክትመስል ብሸነኽ ምብራቕ ተቐልቀለት። መላእ እቲ ከባቢ ብሰማያዊ ብርሃን ኣዕለቕለቐ። ረዘነን መጓዕዝቱን ጉጅም ምባል ኣየቋረጹን። ብጽባቐ እታ ወርሒ እኳ ልቦም እንተተመሰጠ፣ ቀዝሒ ናይታ ለይቲ እቲኣ ግን ዝጽወር ኣይነበረን። ረዘነ ብሰንኪ እቲ ቀዝሒ ነቲ ዓቕሉ ኣጽቢቡሉ ዝውዕል ዋዕን ዳህርን መሬት ወጊሑ ቀልጢፉ ክምለሶ ተመነየ። እታ ለይቲ ግን ልክዕ ከም ኣካይዳ እታ መርከብ ጎሰስ እናበለት እያ ሓሊፋ። መበል 11 መዓልቲ። ጥራዝ ረዘነ፣ ብፍላይ ኣብዛ ዕለት እዚኣ ኣዒንቲ ረዘነ ንዝረኣየኦ ዘስደምም ምርኢት ኣስፊራ። ኣብቲ ገምገም ቃላይ ዓሳ ዝገፉ ሰባት ንርኢ ኔርና። እዞም ሕጂ ዝረኣኹም ደቂ እታ ዓዲ ግን ንበይኖም እዮም። ጸጉሪ ርእሶም ኣብ ክንዲ ጸሊም ሕብሪ ዝሕዝ ገለ ቆጽሊ ወይ ዒባ ግዲ ሸቢጦሞ ሽሮዋይ ሕብሪ እዩ ዘለዎ። ሰብነቶም ኣብ ክንዲ ጸሊም ብሓሙኽሽቲ መሳሊ ጻዕዳ ነገር ተለቕሊቑ ይረአ። ነዛ ንኽትርእዮም ኢኻ ትስንብድ። ሚስተር ኤድዋርድ ሆግላንድ እውን ንኣቃውማ ሰብነት ተቐማጦ እቲ ከባቢ፣ ህዝቢ ዲንካ ብዘይ መጠን ቀጠንትን ነዋሕትን እዮም። ዳርጋ ፍርቂ ክፋል ኣካሎም መሓውር እዩ። እታ ንእሽቶ ከባብ ሽክና ርእሶም ምስቲ ዝጎረፈ ኣስናን ታሕታይ መንጋግኦም ክትርእዮም ከለኻ፣ ገና መንእሰያት ከለዉ ዝሸምገሉ ወይ ብሕማም ዝጸምለዉ እዮም ዝመስሉ ክብል ገሊጽዎም ኣሎ። ረዘነን መጓዕዝቱን ጁባ መመሊሳ ትርሕቕ ዘላ ክሳዕ እትመስሎም ዓቕሎም ኣጽበቡ። መሬት እናመሰየ ከደ። ረዘነ ነቲ ድሮ ክሸብብ ዝጀመረ ቀዝሒ ገጽካ ኣሲርካ ኪኖ ምቕባል ኣማራጺ ኣይነበሮን። ናይታ ዕለት እቲኣ ጸሓይ ምሉእ ብምሉእ ቅድሚ ምዕራባ ግን ነታ መርከብ ዘነቓነቐ ከቢድ ድምጺ ተሰምዐ እሞ፣ ልቢ ተሳፈርቲ ብሓፈሻ፣ ልብታት ረዘነን መጓዕዝቱን ድማ ብፍላይ ራዕዲ ኣተወን። ኣንታ ደሓን ዲና? በለ ረዘነ። እንድዒ፣ በለ መጓዕዝቱ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።